ሕራይ እግዚኣብሔር ይመስገን፣ ብዙሕ ጸሊና ኢና። ንእሽተይ ንኣምላኽ ክብሪ ክብ፣ ድሓር ኣብ መወዳእታ ንእሽተይ ክንጽሊ ስለ ዝኾንና፣ ቀጥታ ናብቲ ቃል ክኣትየ። ብሩኽን ፈቃሪ ዝኾንካ እግዚኣብሔር ኣቦና ነመስግነካ ኣለና። ኣብዚ ጉባኤ እዚ ንስኻ ህላውነትካ ስለ ዝግለጽ ዘሎ ነመስግነካ ኣለና። ብህላውነትካ ትመልኣና ስለ ዘለኻ ነመስግነካ ኣለና። እዛ ቤት እዚኣ ካብቲ ቀዳማይ ክብራ እቲ ዳሕራይ ክብራ ክዓቢ እዩ ከም ዝበልካ፣ እዚ ዳሕራይ ክብራ ስለ ዝዓበየ ነመስግነካ ኣለና። ሃሌሉያ። ብህላውነትካ ንስኻ ማእኸልና ኮይንካ፣ ሃሌሉያ፣ ዕልልታን ኣምልኾን ትወስድ ስለ ዘለኻ ነመስግነካ ኣለና። ሃሌሉያ። ከም ጽሕዲ ሊባኖስ ክትልምልሙ ኢኹም ተባሂሉ ተጻሒፉ እሞ ንልምልም ስለ ዘለና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ተኽለ ኣእዋም እግዚኣብሔር ተባሂልኩም ክትስመዩ ኢኹም ተባሂሉ ተጻሒፉ እሞ ነመስግነካ ኣለና። ሃሌሉያ፣ ንባርኸካ ኣለና። ሃሌሉያ፣ ኦ ጎይታ ነመስግነካ ኣለና። ኣብ ክንዲ ሓሙኽሽቲ፣ ሃሌሉያ፣ ዘውዲ ክደፍዓሎም ኢልካ ኢኻ እሞ ነመስግነካ ኣለና። ሃሌሉያ፣ ኣብ ክንዲ ውርደት ክዳን ምስጋና፣ ሃሌሉያ፣ ክህቦም ኢልካ ኢኻ እሞ፣ ኣብ ክንዲ መንፈስ ጓሂ ክዳን ምስጋና ክኸድኖም ኢልካ ኢኻ እሞ ነመስግነካ ኣለና። ኣብ ክንዲ ሓዘን ናይ ሓጎስ ዘይቲ ከፍሰሎም ኢልካ ኢኻ እሞ ነመስግነካ ኣለና። ክብሪ ንዓኻ ይኹን። ኣሜን። ተባረኹ። ሕራይ እግዚኣብሔር ይመስገን። መንፈስ ቅዱስ ኣብ ማእኸልና ኣሎ። ክብሪ ንኣምላኽ። መንፈስ ቅዱስ ኣብ ማእኸልና እዩ ዘሎ። ኣነ ኣይኮንኩን ዝምህር፣ ኩሉ ግዜ መንፈስ ቅዱስ ኣብ ኣፍኩም ኮይኑ ናይ ሰማይ ኣቦኹም ክዛረብ እዩ። እንታይ ከም ትዛረቡ ግን ንስኻትኩም ግን ኣይትጨነቑ ከም ዝብል ቃል ኣምላኽ፣ ኣነ ከም ሻምበቆ፣ መንፈስ ቅዱስ ግን ክጥቀመለይ እዩ ማለት እዩ። ክብሪ ንኣምላኽ። ሎማዓንቲ ኣርእስቲ ሒዘ ዘለኹ፣ ክብሪ ንኣምላኽ፣ ቅድሚ ናብቲ ቃል ኣምላኽ ምእታወይ ብዛዕባ ምጽኣት ኢየሱስ ክርስቶስ እዩ። እዚ ምጽኣት ናይ የሱስ ክርስቶስ ዝብል ትምህርቲ ኣቐዲመ ከም ዝነገርኩኹም ጎይታ ዝሃበኒ ትምህርቲ እዩ። ኣርባዕተ ትምህርቲ ሂብኒ ነይሩ ኢለኩም። እተን ኣርባዕቲአን ትምህርቲ ኸዓ ምሂረ፣ ሰለስተ ትምህርቲ ምሂረ። እቲ ሓንቲ መንፈስ ንስሓ ትብል፣ እቲ ሓንቲ ኸዓ ደም የሱስ ትብል፣ እቲ ሓንቲ ኸዓ መንፈስ ቅዱስ፣ ኣብ ክልተ ከፊለ ምሂረ ነይረ ዝሓለፈ ግዜ። ሕጂ ድማ ምጽኣት የሱስ ክርስቶስ ትብል እያ። ሃሌሉያ። እዚ ማለት ከኣ እንታይ እዩ? ዝሓለፈ ነጊረኩም ነይረ፣ እንዳጸለኹ ከለኹ ንጎይታ፣ ነዚ ሕብረትና ብምንታይ ኢኻ ተውጽኦ ጎይታ? እንታይ ብዙሕ ትምህርቲ ንምህር ኣለና፣ ብዙሓት ኣገልገልቲ ኣሕዋት ኣለውና፣ ንፉዓት ኣሕዋት ኣለውና፣ ኩላህና ኸኣ ንነግር ኣለና ቃል ኣምላኽ። ግን ብኸመይ ኢኻ ነዚ ሕብረትና ተውጽኦ? እስኻ ትደልዮ ትምህርትስ እንታይ እዩ? እንዳበልኩ እንዳጸለኹ ኣርባዕተ ትምህርቲ ሂብኒ። ሓንቲ ናይ ንስሓ፣ ካልኣይቲ ኸኣ ደም የሱስ፣ ሳልሰይቲ ኸኣ መንፈስ ቅዱስ፣ ራብዐይቲ እዛ ምጽኣት የሱስ ክርስቶስ። ብዛዕባ ምጽኣት የሱስ ክርስቶስ ሶሪ ኣይትሓዙለይ፣ ኣብዚ ቤተክርስትያን ብዙሕ ኣይስበኽን እዩ። ክነቅፍ ኢለ ኣይኮንኩን፣ ነብሰይ ልዕል ከብል ኢለ ኣይኮንኩን። ኣብዚ ቤተክርስትያን ኣብ ብዙሕ ክሰብኽ ኣይሰማዕኹን ሰብ። ደም የሱስ ክርስቶስ ግን ክስበኽ ብዙሕ ግዜ ሰሚዐ ኣለኹ። እቲ ጎይታ ዘድልዮ ነጥብታት ፖይንት ፖይንት እዩ። ንዓና ከውጻና ዝኽእል ማለት እዩ። ኣብዚ ግራቪቲ ዘለናዮ ምድሪ ወይ ድማ ኣብ ዘለናዮ ናይ ክፍለ ዓለም ኩሉ ግዜ ሓፍ ዘብለና ናይ የሱስ ደም፣ መንፈስ ቅዱስ፣ እንደገና እውን እቲ ናይ ጎይታ ዕላማ። ስለዚ እዚ ክብሪ እዚ ኣባና ክኣቱ እንተ ደኣ ኮይኑ እንታይ ክንከውን ኣለና ንሕና? ነቲ ቀንዲ ናይ ጎይታ የሱስ ክርስቶስ ከውጻና ዝኽእል ቁልፊ ዝኾነ ትምህርታት እውን ክንመሃር ኣለና፣ ክንምህር ከኣ ኣለና። ስለዚ ሓደ ግዜ ምሂረያ ነይረ፣ ዝከረኒ፣ ቅድሚ 4 ዓመት ምጽኣት የሱስ ክርስቶስ ኢለ ምሂረ ነይረ። ግን ካብ ጸላኢ ብዙሕ ፍላጻታት ተወርዊሩኒ ሽዑ። ኣይሕስወልኩምን፣ ብዙሕ ፍላጻታት ተወርዊሩኒ እታ ትምህርቲ ምስ መሃርኩዋ ማለት እዩ። ሕጂ እንታይ ክብል ደልየ መስለኩም? ጸላኢ ዘይፈትዎ ትምህርታት ኣሎ። ጸላኢ ክትምህሮ ዘይደልየካ ትምህርታት ከም ዘሎ ክንፈልጥ ከም ዘለና። ስለዚ ሎማዓንቲ ብዛዕባ ምጽኣት የሱስ ክርስቶስ እየ ክምህር። እቲ ቃል ኣብታ ሰዓት እየ ክውድእ። ኣብታ ሰዓት እየ ክውድእ ከለኹ ግን እግዚኣብሔር ይመስገን፣ የሱስ ጎይታ እዩ። ገለ ቃል ገለ ክተንብቡሉ ኢኹም፣ ገለ ቃል ግን ባዕለይ ከንብቦ እየ። ሃሌሉያ። ካብ ማቴዎስ 24 እየ ከንብብ። ካብ ማቴዎስ 24 እየ ከንብብ። የሱስ ጎይታ እዩ። ማቴዎስ 24 ከንብቦ እየ። ብሽም የሱስ ክርስቶስ። ኣብ ደብረ ዘይቲ ተቐሚጡ ከሎ ደቂ መዛሙርቱ ብሕት ኢሎም፣ "እዚ መዓስ ክኸውን እዩ? ትእምርቲ ምጽኣትካ፣ መወዳእታ ዓለምንከ እንታይ እዩ? እስኪ ንገረና" እናበሉ ናብኡ ቀረቡ። የሱስ መሊሱ በሎም፣ "ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም፣ ንብዙሓት ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። መወዳእታ ገና እዩ። እግዚኣብሔር ዝተመስገነ ይኹን። እንደገና መሊሰ ቀዳማይ ተስሎንቄ ምዕራፍ 5 ከንብብ እየ። ካብ 1፣ ግናኸ ኣሕዋተየ፣ እታ መዓልቲ ጐይታ ከም ሰራቒ ኮይና ብለይቲ ከም ትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክንጽሕፈልኩም ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋተየ፣ ኩላትኩም ደቂ ብርሃን፣ ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጻኩም ኣብ ጸልማት ኣይኮንኩምን ዘለኹም፣ ናይ ለይትን ናይ ጸልማትን ኣይኮንኩምን። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንደገና ናብታ ማርቆስ 24 ተመሊሰ ጥቕሲ 30 ከንብብ እየ፣ ሽዑ ኣብቲ ሓሳብ ከዓ እትየ። ማቴዎስ 24። 24 30። ማቴዎስ 24። ሽዑ ትእምርቲ ወዲ ሰብ ኣብ ሰማይ ክትርእዩ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። እግዚኣብሔር ዝተመስገነ ይኹን። ኣሜን። ኣብዚ ቃል እንታይ ኢና ንርዳእ? ብዛዕባ ምጽኣት ኢየሱስ ክርስቶስ፣ ብዛዕባ ምጽኣት ጎይታ። ጎይታ ኣብ ብዙሕ ቦታታት ከም ዝመጽእ፣ ከም ዝምለስ ተዛሪቡ ኣሎ። ስለዚ ክመጽእ፣ ክምለስ ኢልካ ኣብ ቤተ ክርስቲያን፣ ንቤተ ክርስቲያን ክትነግራ ከለኻ፣ ንቤተ ክርስቲያን ክትሰብኽ ከለኻ ወይ ድማ ኣብ ቤተ ክርስቲያን ክትምህር ከለኻ ሓደ ዓቢ ነገር ኣለዎ። ሓደ ዓቢ ነገር ኣለዎ። እቲ ዓቢ ናቱ እንታይ እዩ ኸዓ? እታ ቤተ ክርስቲያን ነቒሓ ትጸንሕ። እታ ቤተ ክርስቲያን ነቒሓ ትጸንሕ። ሕጂ ንሕና ከም ቤተ ክርስቲያን፣ ከም ናይ ክርስቶስ ማሕበር ኢና ዘለና። ከም ናይ ክርስቶስ ማሕበር ስለ ዘለና፣ ከም ናይ ክርስቶስ መርዓት ስለ ዘለና፣ እዚ ትምህርቲ እዚ፣ ሃሌሉያ፣ ንዓና ኣገዳሲ እዩ። ምኽንያቱ እንታይ ኣገዳሲ ካብቲ ዝገብሮ ነገር፣ መጀመርያ ንጎይታ ምጽኣት፣ ብዛዕባ ምጽኣት ተዳሊና ንጸንሕ። ብዛዕባ ምጽኣት ከኣ ፈሊጥና ንጸንሕ። ምኽንያቱ ክርስትና ህይወትና ካብታ ንጎይታ የሱስ ክርስቶስ ኣሚንና ዝደሓናላ ናበይ ንኸይድ ኣለና እንድሕር ኢልና፣ መዓልታዊ ንጽልዮም ጸሎታት ንሳቶም እዮም ምስክርነትና። እስከ እንታይ ኢልካ ትጽሊ ኣለኻ? እስከ በሎ። እንታይ ትጽሊ በሎ። እንታይ ትጽሊ? እሶም እዮም ምስክርነትና። እቲ ጸሎትና ኩሉ እንድሕር ኮይኑ፣ ብዛዕባ ጎይታ ምጽኣት ዘይንጽሊ እንተ ደኣ ኣለና ኮይና፣ ኣብዚ ምድሪ እዚ ብመስማር 18 መስማር ትፈልጡ ኢኹም፣ ምስ ጣውላ ዝተጣበቐ ልክዕ ከምኡ ኢና። ወይ ድማ ምስ ምድሪ ዝተሰፈየ ኢና፣ ተሰፊና ኢና ዘለና ምስ ምድሪ። ሽዑ ጎይታ ክመጽእ ከሎ ተለዓሉ ክብለና ከሎ ክንለዓል ኣይንኽእልን ኢና። ሕጂ እግዚኣብሔር ዝተመስገነ ይኹን። ኩሉ ግዜ ንዓና እቲ ጸሎትና ወሳኒ እዩ። ጎይታ እንታይ ዓይነት ትውልዲ ይደሊ ኣሎ ተዳ ኢልኩምኒ፣ ጎይታ መዓስ ኢኻ ትመጽእ? ክሳዕ ትመጽእ ከ እንታይ ክገብር ትደልየኒ ኣለኻ? ንኣሕዋተይ ከ እንታይ ክብሎም ትደልየኒ ኣለኻ ዝብል ትውልዲ ይደሊ ኣሎ። ኣሜን። ሃሌሉያ። ናይ ምጽኣት ጾር ዘለዎ ወለዶ ይደሊ ኣሎ ሕጂ። ሕጂ ነዚ ቤተክርስትያን፣ ነዚ ትምህርቲ እዚ ክንምህር እንከለና በዚ ነገር እዚ ከውጽኣና ስለ ዝደለየ እዩ። ስለዚ እግዚኣብሔር ዝተመስገነ ይኹን። እዚ ብዛዕባ ምጽኣት ከኣ ጎይታ የሱስ ክርስቶስ ካልኣይ ግዜ ከም ዝመጽእ ብዙሕ ምስክርነታት ኣሎ። መጽሓፍ ቅዱስ ምስክርነት እዩ። ዋላ እውን ብዙሕ ነገራት ኣሎ። ዋላ እውን፣ ክብሪ ንኣምላኽ፣ እግዚኣብሔር ኣብዚ ግዜ እዚ ብሕልምን ብራእይን ብትንቢትን ይዛረብ እዩ። ግን ንብዙሓት ኣሕዋትና ብሕልሚ ዝተዛረቦም ኣብዚ ቤተክርስትያና እውን ኣሎ። እግዚኣብሔር ይመስገን። እንታይ ክብል ደልየ? እግዚኣብሔር ዝተመስገነ ይኹን። ብዛዕባ ምጽኣት የሱስ ክርስቶስ ሓሶት እዩ ወይ ድማ እንድዒ ይመጽእ ዶ ኸውን፣ እንድዒ ይድንጉ ዶ ኸውን ገለ ዝብል ኣዘራርባታት ኣሎ። እቲ ናይ ምድንጓይን ናይ ምቕልጣፍን ናይ ጎይታ ሰዓት እዩ። ማንም ሰብ ኣይፈልጦን እቲ ሰዓትን እቲ ግዜን። ግን ንሕና ግን ነቒሕና ክንጸንሕ፣ ተዳሊና ክንጸንሕ። ስለዚ ምዛ ምጽኣት የሱስ ክርስቶስ ትብል ትምህርቲ ኣብ ናይ መወዳእታ ክንጽልየላ ዘለና ደለይ ዘለኹ፣ ንቕሑን ጸልዩን ትብል ዘላ ጎይታና የሱስ ክርስቶስ ተዛረበ ቃል ንዓ እታ መልእኽተይ፣ ንቕሑን ጸልዩን። ኣብ ራእይ 16 እንታይ ኢሉ ኣሎ? እቲ ተዳልዩ ዝጸንሕ ክዳኑ ዝጥርንፍ ብፁዕ እዩ። ገሊኡ ሰብ ክዳኑ ኣይጠርነፈን ኣሎ፣ ገሊኡ ሰብ ኣይተዳለወን ኣሎ። ስለዚ እግዚኣብሔር ዝተመስገነ ይኹን። ስለዚ ናይ ጎይታ ምጽኣት ሓቂ እዩ፣ ሓቂ እዩ፣ ኩሉ ሓቂ እዩ። ስለዚ ብዙሕ ምስክርነታት ኣብ ዘመናት ኣሎ። ሕጂ እውን እንደገና ብጌታ ኢየሱስ ክርስቶስ ዝሓለፈ ሓውና መሓሪ ኣሎ ኣብዚ ምሳና ብዛዕባ ሕልሚ ዝሓለሞ ይነግረኒ ነይሩ። ሕጂ እግዚኣብሔር ይመስገን እቲ ሕልሚ ዝሓለሞ ክነግረኒ ከሎ እንታይ ሕልሚ ሓሊመ ይብለኒ ነይሩ። ሰባት በቃ ምጽኣት ጎይታ የሱስ ክርስቶስ ኮይኑ ይዳለዉ እሞ ከምዚ በቃ ጨጉሮም ጀብጀብ ዝኾኑ ገለ ነገር፣ እዚ እንታይ እዩ እሞ? እዚ ክላ፣ እዚ ድራማ እዩ፣ እዚ ሓሶት እዩ ይብል እዩ። ድሕሪ ቁሩብ ሰዓት ግን ህቦብላ ንፋስ መጺኡ። እውይ ኢለ ስንብድ፣ ጎይታ መጺኡ። ናይ ብሓቂ ከዓ ጎይታ መጺኡ ይብል። ክመጽእ ከሎ ርእየ። ሕጂ እንታይ ድምፂ እውን ሂብኒ ይብል። ሕጂ እግዚኣብሔር ይመስገን ንዑ ደሓን ከዛርቦ ኣይደልን። ግን ዝበለኒ ሕጂ የዛርቦ። ካልኦት እውን ብዙሓት ኣሕዋትና ኣለዉ። ዋላ ሓደ ግዜ መርሓውና ምስክረና ኣብ ኣምበላይ ፈረስ ተሰቒሉ እንዳመጸ ከሎ ምስ ረኣኽዎ ሽዑ እየ ኣነ ጎይታ ተቐቢለ እንዳበለ ይዛረበና ነይሩ። ስለዚ ብዛዕባ ምጽኣት የሱስ ክርስቶስ እንድሕር ንሓስብ ኣለና፣ እንድሕር ነስተንትን ኣለና ኮይና ኣበየናይ ሰዓት ጎይታ ከም ዝመጽእ ኣይንፈልጥ ኢና። ስለዚ ምጽኣት የሱስ ክርስቶስ ሓቂ እዩ። ድሕሪኡ እግዚኣብሔር ይመስገን ንቤተ ክርስቲያን ዝተዋህበ ተስፋታት ኣሎ። ንባዕሉ እቲ ምምጣእ ቤተ ክርስቲያን ክትከይድ ምዃና ኣብዚ ምድሪ እዚ ኮፍ ከም ዘይትብል ቃል ኣምላኽ ይዛረበና እዩ። ስለዚ ብዛዕባ ምንጣቕ እውን ሓቂ እዩ። ምንጣቕ እውን ኣሎ። ብዙሓት ሰባት ክምስክሩ ሰሚዕ ኢኻ። ቃል ኣምላኽ ንባዕሉ ትሰሚዕ ኢኻ። ካልእ፣ ክብሪ ንኣምላኽ፣ ካልእ ከይኮንካ ኣብ ገዛና ምዕራፍ ጓለይ ብዛዕባ ምንጣቕ ዝሓለፈ ሪኣ ነይራ። ክትርኢ እንኮላ ሃንደበት እዩ ሪኣቶ። ኩሉ ሰብ ይኸይድ ኢላ። ኩሉ ሰብ በቃ ይኸይድ ኢላ። ኩሉ ሰብ ይንጠቕ በቃ። ምስ ተነጠቐ ሽዑ ኣነ ፈሪሐ ማዕጾ ሒዘ ኢላ። ሕጂ ማዕጾ ሒዘ ኩሉ ሰብ ግን ይኸይድ ኢላ። እዚ ሕጂ ሕልሚ እያ። እዚኣ ሕጂ እንታይ እሞ ብዛዕባኡስ ኣይትሓስብን እያ። ስለዚ ጎይታ ነይሩ ነይሩ ይነግር እዩ። በኢየሱስ ክርስቶስ ሕጂ ብዙሓት ሰባት ብዛዕባ ጎይታ ምጽኣት ክትሓልሙ ኢኹም። ብዙሓት ሰባት ብዛዕባ ጎይታ ምጽኣት ክትርእዩ ኢኹም። ካብ ሎሚ ጀሚርኩም ናይ እግዚኣብሔር መንፈስ ኣነ እብለኩም ኣለኹ። ዋላ ናይ ብዙሓት ሰባት ኣጸላልያ ክቕየር እዩ። እስኮ ኣጸላልያ ክቕየር ይበሉ በኢየሱስ። ኣጸላልያ ክቕየር እዩ በኢየሱስ ክርስቶስ ስም። ሃሌሉያ። ስለዚ እግዚኣብሔር ይመስገን። ስለዚ እዚ እዩ እቲ ዘሎ። ጎይታስ ብሓቂ ክመጽእ እዩ። ስለዚ ጎይታ ስለ ዝምለስ ንሕና ነቒሕና ተዳሊና ክንጸንሕ ከም ዘለና። ጎይታ ከ እንታይ ክገብር እዩ ዝመጽእ? ሃሌሉያ። ሓቂ ሃሩር ኣሎ፣ ሃሩር ስማዕኩም ኣሎ ድዩ? ጽቡቕ ኣለኹም? ክብሪ ንኣምላኽ። እግዚኣብሔር ይመስገን። ግን ቤተክርስትያና ብጣዕሚ ሎሚ ብፍሉይ ነገር እየ ዝርእዮ ዘለኹ። ከመይ እንድሕር ኩሉ ሰብ ነቒሑ ኣሎ ርእዮ ኣለኹ። ሃሌሉያ። ኩሉ ሰብ ከምዚ ሓዊ ኮይኑ ኣሎ። ዋላ ዓንተዊ ንሪኦ ነይረ በኢየሱስ ከምኡ ክቕጽል ይወስኸና በኢየሱስ ስም። ሓደ ሓደ ግዜ ኢኻ ትሪኦ ኢኻ። ክብሪ ንኣምላኽ። ስለዚ ሎማዓንቲ ከምኡ እየ ዝርኢ ዘለኹ። እግዚኣብሔር ይመስገን። ጎይታ እንታይ ክገብር ክመጽእ? ሃሌሉያ። ስለምንታይ እዩ ክመጽእ? ጎይታ ምስ ክመጽእ ከሎ እንታይ እዩ ክፍጸም ዝብል ሕቶታት ኣሎ። ብዙሕ ነገራት እዩ። ብዙሕ ነገራት ክትጠቅስ ትኽእል ኢኻ። ካብቲ ሓደ ቤተክርስትያን ክወስዳ እዩ። ንቤተክርስትያን ክወስዳ እዩ ክመጽእ። ንቤተክርስትያን ክወስዳ እዩ። ካብቲ ካልኣይ ንፍርዲ ክመጽእ እዩ። ደሓንቲ ንፍርዲ ኣብ መወዳእታ እንድዩ፣ ግን ንቤተክርስትያን ክወስዳ ክመጽእ እዩ። ካልኣይ እንደገና ንእስራኤል ከድሕና ክመጽእ እዩ። ስለዚ እግዚኣብሔር ይመስገን። ብዛዕባ እስራኤል እንድሕር ርኢኹሞ፣ እስራኤል ልክዕ ከም ቤተክርስትያን እዮም። ኣብ ዝቕጽል እዋናት ወይ ንሽማግለ ሓቲተ ወይ ገለ እቲ ትምህርቲ ክቕጽሎ እየ ክምህር እየ። እንተፍቂዶምለይ ማለት፣ ተዘየፍቅዱለይ ግን እንዳቆራረጽኩ ክምህረኩም። ሕጂ እግዚኣብሔር ይመስገን ንእስራኤል ከድሕና ክመጽእ እዩ። ስለዚ እስራኤል ንባዕላ ሓንቲ ልክዕ፣ ቤተክርስትያን ኣብዚ ምድሪ እዚ መርዓት ናይ ክርስቶስ እያ። እስራኤል ግን ናይ ኪዳን ሰባት እዮም። ናይ ኪዳን ሰባት ስለ ዝኾኑ ልክዕ እዚ ንእስራኤል ንምድሓን ጎይታኻ ዝመጻሉ ግዜ ኣሎ። ንኣብነት ንበሎ ኣብ ራእይ ዮሃንስ 12 እንድሕር ርኢኹሞ እታ ወርሕን ጸሓይን ተወዚፋ ዘላ ሰበይቲ እንተ ደኣ ርኢኹማ ንሳ እስራኤል እያ። 12 ከዋኽብትን ጸሓይን ወርሕን ተወዚፋ ዘላ። እዚ ኸዓ እስራኤል ከም ምዃና ምስ ዘፍጥረት 35 ድዩ ሓቀይ ዮሴፍ ዝሓለሞ ሕልሚ 12 ከዋኽብትን ወርሕን ክሰግዱለይ ከለዉ ርእየ ኢሉ። እቶም 12 ደቂ እስራኤል እዮም። ሕጂ እንታይ እዩ? ክብሪ ንኣምላኽ፣ እቲ ወርሒ ያዕቆብ እዩ። ስለዚ እግዚኣብሔር ዝተመስገነ። እንታይ ክብል ደልየ? ንእስራኤል ከድሕና ክመጽእ እዩ። ምኽንያቱ እታ ሰበይቲ እንድሕር ርኢኹማ፣ ቅልውላው ሒዝዋ፣ ጠኒሳ ክትወልድ ቅልውላው ሒዝዋ እንከሎ ሽዑ፣ ክብሪ ንኣምላኽ፣ እንደገና ብዘደንቕ ነገር ሓደ ዘደንቕ ተኣምራት ከዓ ኮይኑ ሓደ ቀይሕ ገበል መፂኡ ነቲ ትወልዶ ቆልዓ ክውሕጥ ተዳልዩ ነይሩ ይብለና ቃል ኣምላኽ። ድሕሪኡ ግን እቲ ቆልዓ ምስ ወለደቶ ናብ ሰማይ ተነጥቀ ይብለና። ድሕሪኡ ንዓኻ እንታይ ይገብር ሕጂ? እቲ ገበል ተቖጢዑ እንታይ ይገብር? ካብ ኣፉ ብዙሕ ማያት ይሰደላ ይብለና። እቲ ማያት ከ እንታይ እዩ ተዳ ኢልኩም ሕጂ? እንታይ እያ ብዙሓት ህዝብታት ኣንጻር እስራኤል ክለዓሉ እዮም። ፍለጡ ኢኹም። እዚ ሕጂ ናይ እስራኤል ናይ ፍልስጤም ወላ ሓንቲ ምስ ፖለቲካ ምትሓዝ የብለይ። ግን ዝብለኩም ዘለኹ ጎይታ ንእስራኤል ከድሕኖም ክመጽእ እዩ። ከመይ ተልኩን ዋላ እዛ ሕጂ ኣሜሪካ ገለ መለ ምስኦም ዘለዉ ኣንጻሮም ክለዓሉ እዮም። እስራኤል ካብ ግብፂ ጀሚሮም ልክዕ ከም ክርስትያናት ብመከራ እዮም ዝሓልፉ ዘለዉ። ብመከራ ይሓልፉ ስለ ዘለዉ ኪዳን ስለ ዘለዎም እግዚኣብሔር ግን ምስኦም እዩ። ሃሌሉያ። እግዚኣብሔር ምስኦም እዩ። ኩሉ ዓለም ኣንጻሮም ክትከይዳ ትገበል ኣንጻሮም እዩ። ሕጂ እውን ኣንጻሮም እዩ። ሃሌሉያ። ብዙሕ ማያት ሰደደላ ኸጥፋ ኢሉ። ሽዑ ግን ክንፊ ተዋህባ ይብል። እቲ ክንፊ ከም ናይ ንስሪ ክንፊ ተዋሂቡ ኣብ ሓደ ቦታ መዕረፊ ኸደት ይብል። ሕጂ እሱ እንታይ እግዚኣብሔር ይመስገን ልክዕ ኣብቲ ጎይታ የሱስ ክርስቶስ ዝመፀሉ እውን ንእስራኤል ንምድሓን ንእስራኤል ከም ዝዋጋሎም እውን ቃል ኣምላኽ ጽሑፍ እዩ። ስለዚ ብድሕሪ ግን እንታይ ኣለኻ? እቲ ኣራዊትን እቲ ነቢ ሓሶትን ንብዘላ ዓለም ዘስሕታ ዘሎ ኩሉ እቲ ኣራዊትን እቲ ነቢ ሓሶትን፣ እቲ ኣራዊት ነቲ ነቢ ሓሶት ስልጣን ሂብዎ ኣሎ። ክልቲኦም ክተሓዙ እዮም። ክልቲኦም ከዓ ናብቲ ቃላይ ሓዊ ክድርብዩ እዮም። ድሕሪኡ ናይቲ ጻዕዳ ዝፋን ፍርዲ ክኸውን እዩ። ሕጂ እዚ እንታይ ዝብለኩም ቆራሪፀ ይዛረበኩም ዘለኹ። ኩሉ ነገር በብናቱ ፕሮሰስ ኣሎ። ስለዚ ኣብዚ ኩነት እዚ እንታይ እዩ ሕጂ ተን ቀንዲ ሕጂ ኣነ ናብተን ኣተኪረለ ዘለኹ ናብታ ቤተክርስትያን ምውሳድ ዝብል እዩ። ናብታ ቤተክርስትያን ምውሳድ ካብዘን ሕጂ ዝነገርኩኹም፣ ትምህርቲ ምጽኣት ናይ ጎይታ የሱስ ክርስቶስ መዓስ እዩ ትምህርቲ ምጽኣትካ ኢሎም ምስ ሓተትዎ ንሱ ከዓ ኢልዎም ኩሉ እዚ ነገር እዚ፣ ኣብ ምድሪ ብርቱዕ ጸበባ ብርቱዕ መከራ ከም ዝኸውን ነጊርዎም። እስከ ምልክት መወዳእታ ዘመን፣ ቃል ኣምላኽ ቅልጥፍ ቅልጥፍ ክትሕዝለይ ትኽእሉ ዲኹም? ሓደ ሰብ ሕጂ ቅልጥፍ ኢለ ስለ ዝኸይ ስለ ዘለኹ፣ እታ ሕጂ ቀንዲ ኣተኩረይ ትምህርተይ ናብታ ቤተክርስትያን ምውሳድ ወይ ድማ ናብታ ምንጣቕ እየ ክኸይድ። ቀንዲ ብዛዕባ እየ ክምህር። ስለዚ ጀሚረ ክሳዕ ዝወድእ ናብኣ እያ። ስለዚ፣ ክብሪ ንኣምላኽ፣ ምልክት መወዳእታ ዘመን፣ ምልክት መወዳእታ ዘመን፣ ክብሪ ንኣምላኽ፣ ፍቕሪ ብዙሓት ከም ዝዝሕል፣ ፍቕሪ ብዙሓት ከም ዝሕል፣ ናይ ብዙሓት ፍቕሪ ክዝሕል እዩ። እቲ ፍቕሪ ዝዝሕለሉ ምኽንያት ከዓ ዓመፅ ኣብ ምድሪ ስለ ዝበዝሐ፣ ኣብ ኩሉ ቦታ ዓመፅ ስለ ዝኾነ፣ ኣብ ኩሉ ቦታ ዋላ ኣብ ቤት ፅሕፈታት ኪድ፣ ዋላ ኣብ ዝተፈላለየ ቦታታት ኪድ፣ ዋላ ኣብ እንዳ ድኳን ኪድ፣ ዋላ ኣብ ኩሉ ኪድ፣ ዋላ ሓው፣ ቤተሰብ፣ ፋሚሊ ኪድ፣ ኩሉ እቲ ፍቕሪ ስለ ዝሓለ ሰብ ናይ ገዛእ ርእሱ ሓሳብ ስለ ዝሓስብ፣ ዋላ ኣብ ቤተ ክርስቲያን እውን ከምዚ ዓይነት ፍቕሪ ምዝሓል ስለ ዝረአ፣ እንታይ እዚ ሕጂ ሓደ ምልክት ናይቲ መወዳእታ ዘመን ምዃኑ ይነግረና። ገለ ጥቕሲ፣ ክነግረኩም፣ ሉቃስ 24:12 ሓደ ሰብ የንብበለይ። 12። ጴጥሮስ ግና ተንሲኡ ናብቲ መቓብር ጎየየ፣ ድንን እንተበለ ኸኣ እቲ መግነዝ ሶሪ፣ ሶሪ፣ ሶሪ። ሉቃስ 21 ክብል እዩ። 21። ኦኬ። ሉቃስ 21:12። ቅድሚ ኩሉ ከዓ ክሒዝኹምን ክሰጉኹምን እዮም። ስለ ስመይ ከዓ ናብ ቤት ጸሎት፣ ናብ ቤት ማእሰርትን ክወስድኹም፣ ናብ ነገስታት ድማ ከብጽሑኹም እዮም። እዚ ምስክር ክኾነኩም እዩ። ኦኬ። ሉቃስ 24:10። 12። ኦኬ። እዚኣ፣ ተስፋሓዊ ክንደይ ኢለካ ነይረ መስለካ? ሉቃስ፣ ሶሪ፣ ማቴዎስ 24:12 ረኺበያ ኣለኹ። ዓመፅ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። ዓመፅ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። ሕጂ እንታይ እዩ? ዓመፅ ስለ ዝበዝሕ ስለ ዘሎ እንደገና እንታይ ዝኸውን? ናይ ብዙሓት ፍቕሪ ክዝሕል እዩ። ስለዚ ሰባት፣ ኣብ ክንዲ ፍቕሪ ዘድህቡ ናብ ናይ ገዛእ ርእሶም ረብሓ፣ ናብ ናይ ገዛእ ርእሶም ጥቕሚ ስለ ዘድህቡ እንታይ ክኸውን እያ? ፍቕሪ ናይ ብዙሓት ክዝሕል እያ። ስለዚ ጎይታ የሱስ ክርስቶስ ኣብቲ ናይ መወዳእታ ዘበን እቲ ልቢ ሰብ እንታይ ክኸውን እዩ? ክቕየር እዩ። እንደገና ክሕደት ክኸውን እዩ። ክሕደት ክኸውን እዩ። ክሕደት ኣብ ቀዳማይ ጢሞቴዎስ፣ የሱስ ጎይታ እዩ። ቀዳማይ ጢሞቴዎስ 4:1ን 3ን ኣንብበለይ። በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ እቲ መንፈስ ብጉሁድ ይብል ኣሎ። ብግብዝና እቶም ሕልናኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ፣ እቶም ኣመንትን ሓቂ ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ። በቃ፣ እግዚኣብሔር ይመስገን። ኣብዚ ሕጂ እንታይ እዩ ዘረዳእና ዘሎ? ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክሕደት ዝበሃል ኣሎ። ክሕደት ከዓ እንታይ እዩ እንተ ደኣ ኢልና፣ መጀመርያ ሰብ ንሰብ ንሕድሕዱ ኣይተኣማመንን። ሰብ ንሕድሕዱ ይከሓሓድ፣ ኣቦ ይከሓሓድ፣ ኣደ ትከሓሓድ፣ ሰበይቲ ንሰብኣያ፣ ከምኡ ከዓ ቤተሰብ ንቤተሰቦም፣ ኣቦ ንውሉዱ፣ ውሉድ ነቦ፣ ከምዚ ዓይነት ዘመን ኣሎ እቲ ምልክቱ ማለት እዩ ኣብ ደቂ ሰባት። ካልእ ክሕደት፣ ኣምላኽ የለን ዝብል ክሕደት ከኣ ኣሎ። እዚ ኣምላኽ የለን ዝብል ክሕደት ከኣ ልክዕ እንድሕር ተደኣ ርኢናዮ ኮይና ከኣ ኣብ ዘለናዮ ዘመን ኣምላኽ የለን ዝብሉ ሰባት ብብዝሒ እዮም ዘለዉ። ኣምላኽ የለን ኢሎም ከማን እንታይ ይገብሩ ኣለዉ? ክሳዕ ናይ ሰይጣን ቤተክርስትያን ተኺሎም ኣለዉ። እቲ ናይ ሰይጣን ቤተክርስትያን ከኣ ኣብ ቤተክርስትያን ኣቦና ኣቡነ ዘሰማያት ትብል ዝነበርካ ኣቦና ኣብ ሲኦል ትነብር ኢሎም ይጽልዩ። ስለዚ ሓሳቦም ኩሉ ብምሉኡ ብዛዕባ ሰይጣን መንፈስ ተመሊኦም ኣምላኽ የለን ዝብሉ ትውልዲ እዮም እዞም ጀነሬሽን እዚኦም። እዚ ምልክት ሓደ ካብቲ እዩ። ኣምላኽ የለን ዝብል ትውልዲ፣ ኣብ ዝኸድካዮ ቦታ ኣምላኽ የለን ዝብል ቦታ፣ ዋላ ዘለናዮ ምድሪ ኣምላኽ ዝበሃል የለን ዝብል ጀነሬሽን ኢና ዘለና። እዚ ሓደ ካብቲ ናይ መወዳእታ ዘመን እዩ ማለት እዩ። ካልእ ህዝቢ ናብ ህዝቢ፣ ህዝቢ ናብ ህዝቢ ዝለዓለሉ ዘመን እዩ። ህዝቢ ናብ ህዝቢ፣ ውግእ፣ ወረ ውግእ ዝለዓለሉ፣ እዚ እቲ ምልክታት ኣብቲ ናይ መወዳእታ ዘመን እዩ ማለት እዩ። እዚ ኩሉ ነገር ክኸውን እዩ። እዚ እቲ ምልክታት እዩ፣ እቲ ቅድሚ ጎይታ ምምፅኡ። ከምቲ ጥንስቲ ቅልውላው ዝሕዛ ምሕራሳ ትፈልጥ፣ ከምኡ ኸዓ ጎይታ ዝመጻሉ ግዜ እዚ ምልክታት እዚ ይረአ እዩ ይብሎ ኣሎ። ገሊኦም ንመናፍስቲ ስሕተት፣ ምህሮ ኣጋንንቲ ዝመሃሩ፣ ብመዓልም ዝተመዓለሙ፣ ንሓጢኣት ከም ሓጢኣት ሓጢኣት ዘይመስሎም፣ ሰብ ምቕታል፣ ደም ምፍሳስ፣ ሰብ ኩነታት ዘይመስሎም፣ ዝሙት፣ ስርቂ፣ ሓሶት፣ ዓመፅ ዝበዝሖ ዘመን ከም ዝመጽእ ይረዳና። እቲ መዓልም ዝብሎ ዘሎ እንታይ እዩ? እቲ ሕልንኦም ሞይቱ። መዓልም ማለት እንታይ ማለት መስለኩም? ምሕረት እኳ ትፈልጦ ትኾን ኣላ፣ ካልኦት ናብ ዓዲ ዝነበርኩም፣ ብዕራይ እንድሕር ኣለካ፣ ነቲ ብዕራይካ ሓዊ ጌርካ ኣብዚ ዕላማ ትገብረሉ፣ ጠሸሽ ተብሎ። ሽዑ እቲኣ ጠሸሽ ዘበልካያ ጨጉሪ ኣይትበቁልን እያ። ምክንያቱ ዋህያታት ኣብ ዘለዉ ሞይቶም እዮም። ስለዚ እዚ መዓልም ሕልንኦም ከዓ ከምኡ ሞይቱ እዩ። ሓጢኣት ሓጢኣት ኣይመስሎምን እዩ። ሰብ ምቕታል፣ ደም እንዳፍሰሱ ኖርማል ንዕኦም፣ ሕማቕ ምግባር ኖርማል ንዕኦም። መዓልም ሕልንኦም ብመዓልም ተዓሊሙ፣ ሕልንኦም ሞይቱ፣ ሕልንኦም ኣይንቀሳቐስን እዩ፣ ሕልንኦም ኣይሰርሕን እዩ። ስለዚ እዚኦም ወለዶ እዚኦም ከዓ፣ እዞም ጀነሬሽን እዚኦም ከዓ ክትስዮም ኢሉ ኣሎ። ስለዚ እግዚኣብሔር ይመስገን፣ እዚ ዘለናዮ ወለዶ ልክዕ ከምዚ ዓይነት ወለዶ እዩ። ዘለናዮ ዘመን ጎይታ ዝመጻሉ ዘመን እዩ። ስለዚ ከም ቤተ ክርስቲያን ንሕና ክንነቅሕ ከም ዘለና፣ ከም ቤተ ክርስቲያን ክንዳሎ ከም ዘለና። እስከ ተዳሊኻ ዲኻ እስከ በልዎ፣ ሃሌሉያ። ንምጽኣት ጎይታ ተዳሊኻ ዲኻ በልዎ። ተዳሊኺ ዲኺ ንምጽኣት ጎይታ በልዎ፣ ሃሌሉያ። ጎይታ መጽእ ኣሎ፣ ሃሌሉያ። ተዳሊኻ ኣለኻ ዲኻ? ክዳውንትኻ ጠርኒፍካ ኣለኻ ዲኻ በልዎ እስከ። ክብሪ ንኣምላኽ ይኹን፣ ሃሌሉያ። ነጊረኩም እየ፣ ናብኡ ክመጽእ እየ፣ ናብቲ ቤተ ክርስቲያን ምኻድ እየ ክመጽእ ሕጂ። እግዚኣብሔር ዝተመስገነ ይኹን። ልክዕ ዘለናዮ ጀነሬሽን ኣብ ኩሉ ሕጂ ሕሰብዎ፣ ኣብ ኩሉ ዓለም ውግእ እዩ ዘሎ፣ ኣብ ኩሉ ቦታ ውግእ እዩ ዘሎ፣ ህዝቢ ኣብ ልዕሊ ህዝቢ እዩ ዘሎ፣ ኣብ ኩሉ ቦታ በቃ፣ ብምሉእ ቦታታት ዓለምና ተዳሪኽሞ ውግእ እዩ ዘሎ፣ ምፍርራሕ እዩ ዘሎ፣ ብዙሕ ነገር እዩ ዘሎ። ስለዚ እግዚኣብሔር ዝተመስገነ ይኹን። እዚ ናይ መወዳእታ ዘመን እዩ። እቲ ኣንቲክራይስት ጽረ ክርስቶስ ዝበሃል ከዓ ተዳልዩ ኣሎ። ሃሌሉያ። ንሱ ከዓ ተዳልዩ ኣሎ። እንታይ ኢሉ? እታ መዓልቲ ጎይታ እቲ ወዲ ጥፍኣት ከይተገለጸ ኣይትመጽን እያ ኢሉ። ንሱ ሕጂ እንዳቐረበ እዩ ዝመጽእ ዘሎ። ሃይማኖታት ናይ ዓለም ናብ ሓደ ክጥርንፎን ይተኣኻኸቡ ኣለዉ። ናብ ሓደ ገንዘብ፣ ናብ ሓደ ማሕተም ክኣትዉ፣ ሽዑ እቲ ጽረ ክርስቶስ ክመጽእ እዩ። እቲ ጽረ ክርስቶስ ክመጽእ ከሎ ኣራዊት ኣይኮነን፣ ሰብ እዩ። ካብ ገለ ሃገር እዩ ንጉስ ክኸውን። እቲ መንፈስ ግን ኣብኡ ኣሎ። ንዓለም ክቆጻጸራ እዩ ንሱ። ስለዚ ንሱ ዝበላ ክትከውን እያ። ምክንያቱ ናይ ሰብ መንፈስ ኣይኮነን ዘሎ፣ ናይ ሰይጣን መንፈስ፣ ናይ ትገበል መንፈስ እዩ ዘሎ ኣብ ውሽጡ። ሰብ እዩ፣ ወዲ ምንታይ ሃገር ምዃኑ ኣይፈልጥን እየ፣ ግን ካብ ገለ ሃገር ክትስእ እዩ። ስለዚ እቲ መንፈስ እዩ ኣብ ልዕሊኡ ዝኸውን። ስለዚ እግዚኣብሔር ይመስገን ከምኡ እዩ ዝቀራረብ ዘሎ። ናብዚ ግዜ እዚ ኢና ንቐርብ ዘለና። ስለዚ መንግስቲ ኣምላኽ ከዓ እንዳቐረበት ትመጽእ ኣላ። መንግስቲ ኣምላኽ ከኣ ልክዕ በንጻሩ ከምኡ ትቐርብ ኣላ። ስለዚ እግዚኣብሔር ዝተመስገነ ይኹን። ናይ ጎይታ ምጽኣት እንዳቐረበ እዩ ዝመጽእ ዘሎ። ስለዚ ንሕና ከም ቤተ ክርስቲያን መጠን እንታይ ክንገብር ኣለና? ጎይታ የሱስ ክርስቶስ ኣብታ ናይ መወዳእታ ክመጽእ እዩ፣ ብኣ ክንጽሊ ኢና ንእሽለይ። ኣብታ ናይ መወዳእታ እንታይ እዩ ዝብል ጎይታ የሱስ ክርስቶስ? ነፍሲ ወከፍ ኣብ ምድሪ ዝነብሩ ዘበሉ ከም መፈንጠራ ክትበጽሖም እያ ይብል። ስለዚ እታ መዓልቲ ኸኣ እንታይ ኢሉ ኣሎ? እታ መዓልቲ ኸኣ ሓልዮት ሓዳር፣ ገንዘብ፣ ስስዐ፣ ብዙሕ ነገራት ንነፍስኹም ከየኽብድ፣ እታ መዓልቲ ብድንገት ከይትመጻኩም፣ ኣብ ቅድሚ ወዲ ሰብ ሓይሊ ክትረኽቡ ንቕሑን ጸልዩን ኢሉ። ስለዚ ከም ቤተ ክርስቲያን መጠን፣ ከም ማሕበር መጠን ናበይ ኢና ንኸይድ ዘለና? ሕጂ እኮ ጎይታ እቲ ትምህርቲ ሂብኒ ዘሎ ትኽክለኛ ትምህርቲ እዩ። ዋላ እውን ካብ ጎይታ ዝኾነ ትምህርቲ ዝዛረበኩም ዘለኹ። ስለዚ ጎይታ እንታይ እዩ ዝብል ዘሎ? ክትዳለው ይደልያ ኣሎ እዛ ማሕበር። ክትዳለው እዩ ዝደልዮ። ክንዳለው እዩ ዝደልዮ። ክትዳለው ይደልየካ ኣሎ እስከ በልዎ። ክትዳለው ይደልየኪ ኣሎ በልዋ በኢየሱስ ክርስቶስ ስም። ሃሌሉያ። ስለዚ በኢየሱስ ስም ክንዳለው ይደልየና ኣሎ። ስለዚ ናብቲ ናይ ምምጣእ ክመጽእ። ስለዚ ምልክታት ናይ መወዳእታ ዘመን ከምዚ ሕጂ ክገልጾ ዝጸናሕክዎ እዩ። ስለዚ እግዚኣብሔር ይመስገን፣ ክብሪ ንኣምላኽ፣ የሱስ ጎይታ እዩ። ኣብዚ ከምዚ ዓይነት ግዜ እንከሎ ግን፣ ኣብዚ ከምዚ ዓይነት ግዜ እንከሎ ግን፣ ብሃንደበት ቤተክርስትያን ክትከይድ እያ። ብሃንደበት ቤተክርስትያን ክትከይድ እያ። ስለዚ ኣብዚ ሓደ ሰብ ከንብበለይ እዩ። እታ ርእሲ ምንጣቕ ቤተክርስትያንን ናይ 1000 ዓመት ኢየሱስ ክርስቶስ ኣብ ምድሪ ምንጋስ። ስለዚ ክብሪ ንኣምላኽ፣ ኣብዚ ኢየሱስ ጎይታ እዩ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። እወ። ቀዳማይ ተሰሎንቄ ምዕራፍ 4 ካብ 16 ክሳብ 17 ሓደ ሰብ የንብበለይ። ካብ 14 16። እወ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከተስኦም እዩ። ከምጽኦም እዩ። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ከኣ፣ ነቶም ዝደቀሱ ከቶ ከም ዘይንቕድሞም፣ እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታን ብድምጺ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትስኡ እዮም። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡውን ንሓዋሩ ምስ ጎይታ ክንነብር ኢና። ደጊም በዘን ቃላት እዚአን ንሓድሕድኩም ኣሜን። ተዛመዱ። ጎይታ ባርካ ተስፋ ሓውና፣ እግዚኣብሔር ይመስገን። ኣብዚ ሕጂ እንተ ደኣ ርኢናዮ ብዛዕባ ምኻድ ናይ ቤተ ክርስቲያን እዩ ዝዛረብ ዘሎ። ምኻድ ናይ ቤተ ክርስቲያን ከኣ ከመይ ይመስለኩም? ሓደ ነገር ክነግረኩም። ኣብዚ ምድሪ እዚ ብርቱዕ ጸበባ ኣሎ። እቲ ጸበባ እውን እናጀመረ እዩ ዝመጽእ ዘሎ። ኣብዚ ምድሪ እዚ ብርቱዕ ጸበባ ስለ ዘሎ፣ ንኣብነት ሕጂ በዓል ኣሜሪካ፣ በዓል እስራኤል እንድሕር ኣብ ኢትዮጵያ ኲናት ኣሎ፣ ቀልጢፈን እንታይ ይገብራ? ነቶም ናተን ዜጋታት ብዝኾነ መገዲ ነፋሪተን ገይረ ቀልጢፈን እየን ዘውፅኦም። ከምኡ ኣብ በዓል ኣሜሪካ ኸ፣ ከምኡ ኣሜሪካ ኸ ንባዕላ እንድሕር ገለ ነገር ኣብ ገለ፣ ንኣብነት ኣብ ሱዳን ነይሩ መቐደማይ ኲናት፣ ከይዳ ናታ ዜጋ ዘበሎ ብምሉእ ኣውፅኣቶ። ልክዕ ጎይታ ኸዓ ልክዕ ነቶም ናቱ ዘበሉ እቲ ፀበባ ኣብዚ ምድሪ ዝኸውን ስለ ዝፈለጠ ቀዲሙ ንቤተ ክርስቲያን ከልዕላ እዩ። ነቶም ናቱ ቅድም ክወስዶም እዩ። እዚ ፀበባ እዚ ኣይካፈልዎን እዮም። እዚ ፀበባ እዚ ንሕና ኣይንካፈሎን ኢና። ስለዚ እንታይ እዩ እንተ ደኣ ኢልኩምኒ፣ እንታይ ኢሉ? ብድንገት ኣብዚ ምድሪ እዚ፣ ብድንገት ኣብዚ ምድሪ እዚ እታ ቤተ ክርስቲያን ክትከይድ እያ። ክትከይድ እንኮላ ግን መዓስ እያ ትኸይድ? ኣበየናይ ግዜ ንሕና ንፈልጦ ነገር የብልና። ግን ሃንደበታዊ እዩ። ሃንደበታዊ ዝብሎ ዘሎ ነገር ግን፣ ኣብዚ ክትከይድ ከላ እታ ቤተ ክርስቲያን፣ ወላ ሓደ ሰብ ኣይፈልጥን ክትፈልጡ። ኣብዚ ምድሪ ዘሎ ወላ ሓደ ሰብ ኣይፈልጥን። ጥራይ ሓንቲ ተቓዊሞም ሰብ ጠፊኡ። ተሴ ጠፊኡ፣ መራሒ ጠፊኡ፣ ጸጋ ጠፊኣ። ድለይዋ። CNN ኣብ ኩሉ ሃገራት፣ ዜናታት ኣብ ኩሉ ሃገራት። ሰብ ጠፊኡ፣ ወደይ ጠፊኡ፣ ጓለይ ጠፊኣ። ጭር፣ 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 ጭር። ሽዑ ኣብ ነፋሪት እንዳኸድካ ከለኻ እቲ ናይ ነፋሪት ፓይሎት እንድሕር ምስቲ ምንጣቕ ዝኸይድ ተደኣ ኮይኑ ኸዓ ንሱ ክንጠቕ እታ ነፋሪት ምስ ባሎ ክትናጎጫ ወይ ኣብ ባሕሪ ክትኣትያ። መኪና ሒዝካ እንተ ደኣ ኣለኻ ኸዓ ኣባው ክትብል ኢኻ፣ እታ መኪና ኸዓ ምስ ዝኾነ ነገር ክትናጎጽ እያ። ልክዕ ከምኡ እዩ። ስለዚ ሃንደበት እዩ ክኸውን። ኣብዚ ምድሪ እዚ ወላ ሓደ ዝፈልጥ የለን። ሰባት ከም ዝጠፍኡ ናይ ዜናታት ማዕከናት ኣብ ኩሉ ቦታ ሰብ ጠፊኡ፣ ሰብ ከይዱ ክብል እዩ። ግን እዚ ቃል እግዚኣብሔር ስለ ዘሎ ልክዕ እታ ቤተ ክርስቲያን ክትለዓል እያ። ማንም ሰብ ዝፈልጥ የለን። የለን። ግን ሰብ ከም ዝኸደ፣ ምሳኻ ከም ዝነበረ፣ ከም ዝጠፍኣካ ጥራይ እዮም ክፈልጡ እቶም ማለት እቶም ድሕር ደይከደለ ወይ ድማ እቲ ዓለም ከምኡ ማለት እዩ። ስለዚ እግዚኣብሔር ይመስገን ኣብዚ ምንጣቕ እዚ ልክዕ ከምዚ ሃንደበት እዩ ክኸውን። ሃንደበት ክኸውን ከሎ ከዓ ጎይታ ንቤተ ክርስቲያኑ ክወስዳ እዩ ዝብሎ ዘሎ እዚ እቲ ቃል። ጎይታ ንቤተ ክርስቲያኑ ሃንደበት እዩ ክወስዳ። ሃንደበት ክወስዳ እንከሎ ግን ቅድም ኢሉ ኣሎ። ሃሌሉያ። ምዉታት ክትስኡ እዮም። ምዉታት ዝብሎም ዘሎ ንጠንቀቕ፣ ኩሉ ምዉት ኣይኮነን ዝትስእ። እቶም ብክርስቶስ የሱስ ዝሞቱ። ሕጂ ተረዱኒ፣ እቲ ምጽኣት ከመይ ከመይ ምዃኑ። ልክዕ ጎይታ ኣብዛ ኣየር እዩ ዝመጽእ፣ ናብ ምድሪ ኣይኮነን ዝመጽእ። ኣብዛ ኣየር ክመጽእ እዩ፣ ልክዕ እቶም ምዉታት ክትስኡ እዮም፣ ልክዕ ቤተ ክርስቲያን ከኣ ንሕና ከኣ እቶም ብህይወት ዘለና ከኣ ልክዕ ንጎይታ ንምቕባል ክንከይድ ኢና ኢሉ ኣሎ። ስለዚ እግዚኣብሔር ዝተመስገነ፣ ልክዕ ከምዚ ዓይነት እዩ ዘሎ እቲ። ስለዚ ምዉታት እውን ከም ዝትስኡ፣ እቶም ብጎይታ ሞይቶም ዘለዉ ብምሉኦም ክትስኡ እዮም። ስለዚ ንጎይታ ንምቕባል ከኣ ኣብዛ ኣየር ምሳታቶም ንጎይታ ንምቕባል ክንለዓል ኢና ኢሉ ኣሎ። እግዚኣብሔር ዝተመስገነ ይኹን። ስለዚ ናብቲ ቃል ክኣቱ፣ ብቃል ተበገሰ ገይረ ክነግረኩም ሕልፍ ሕልፍ ኢለ። ኢየሱስ ጎይታ እዩ። ራእይ፣ ተስፋ ሓወይ፣ ራእይ 20፣ ራእይ 20፣ ራእይ 20፣ እወ። ራእይ 20 ካብ 1 ክሳዕ 3 ማለት እዩ። ብርሖ መዓሙቕን ሓደ ገዚፍ መቑሕን ኣብ ኢዱ ዝሓዘ መልኣኽ ድማ ካብ ሰማይ ክወርድ ከሎ ርኤኹ። ንሱ እውን ነቲ ገበል፣ ነቲ ናይ ጥንቲ ተመን ሓዞ። እዚ እቲ ዲያብሎስን ሰይጣንን እዩ። 1000 ዓመት እውን ኣሰሮ። እተን 1000 ዓመት ክሳዕ ዝፍጸማ ኸኣ ናብ መዓሙቕ ደርበዮ። ድሕሪ ደጊም ነህዛብ ምእንቲ ኸየስሕቶም ኢሉ እውን ዓጽዩ ኣብ ልዕሊኡ ሓተመ። ድሕርዚ ንቑሩብ ግዜ ክፍታሕ ይግባእ እዩ። በቃ ደሓን ያክል፣ ያክል። ሕጂ እግዚኣብሔር ይመስገን። ኣብኣ ከለኻ ኸኣ ራእይ 19፣ ሓደ ሰብ የንብበለይ፣ ናታ ምስኣ ዝተተሓዘ ስለ ዝኾነ ካብ 6 ጀሚርካ ክሳዕ 14 ኣንብበለይ። ክሳዕ 14 ኣንብበለይ፣ ዝተተሓሓዘ ስለ ዝኾነ። ከም ድምጺ ብዙሕ ሰብን ከም ደሃይ ብዙሕ ማያትን ብርቱዕ ነጎዳትን ዘበለ ኸኣ፣ እቲ ኹሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ፣ ሃሌሉያ። መርዓ እቲ ገንሸል በጺሑ፣ መርዓቱ እውን ተዳልያ እያ እሞ፣ ንተሓጎስ ባህ ድማ ይበለና፣ ንእኡ እውን ክብሪ ንህብ ክብሉ ከለዉ ሰማዕኩ። ብን ዝበለ ጻዕዳ ሻሽን ጽሩይ ክዳንን ክትክደን ከኣ ተዋህባ። እቲ ሻሽ እቲ ድማ ጽድቂ እቶም ቅዱሳን እዩ። ንሱ ኸኣ፣ እቶም ናብ ድራር መርዓ እቲ ገንሸል እተዓደሙ ብፁዓን እዮም። ጽሓፍ በለኒ። ንሱ እውን፣ እዚ እቲ ናይ ሓቂ ቃል ኣምላኽ እዩ በለኒ። ኣነ ኸኣ ክሰግደሉ ኢለ ናብ ቅድሚ እግሩ ፍግም በልኩ። ንሱ ድማ፣ ከይትገብሮ ተጠንቀቕ፣ ምስክር የሱስ እቲ መንፈስ ትንቢት እዩ እሞ፣ ኣነስ ከማኻን ከምቶም ምስክር የሱስ ዝሕዙ ዘለዉ ኣሕዋትካን ባርያ እየ፣ ንኣምላኽ ደኣ ስገድ በለኒ። እግዚኣብሔር ይመስገን። ኣብዚ እንታይ እዩ ዘረዳእና ዘሎ? ኢየሱስ ጎይታ እዩ። ምንጣቕን ኢለ እንታይ ምንጣቕ ቤተ ክርስቲያንን እተ 1000 ዓመት ክርስቶስ ምንጋስን ዝብላ ዘለዋ ቃላት እንታይ እንተ ደኣ ኢልና፣ ክብሪ ንኣምላኽ፣ እቲ ቤተ ክርስቲያን ምስ ከደት፣ ቤተ ክርስቲያን ምስ ከደት፣ ቤተ ክርስቲያን ክትከይዳ ን7 ዓመት ጸበባ ኣብዚ ምድሪ ዘሎ፣ ን7 ዓመት ጸበባ ኣብዚ ምድሪ እዚ ክህሉ ከሎ፣ ከም ዝበልኩም፣ እታ ቤተ ክርስቲያን ኣይትካፈሎን እያ። እታ ቤተ ክርስቲያን ነዚ ጸበባ እዚ ፈጺማ ኣይምልከታን እዩ። ንሳ ግን ሽዑ ምስ ተነጠቐት፣ ምስ ጎይታ እንታይ ክኸውን እዩ? ኣብዚ ኣየር መርዓ ክኸውን እዩ። መርዓ ምስ መን? ምስቲ ገንሸል እታ መርዓ ሽዑ ክማርዓው እዮም። ሕጂ ተሓጽዮም እዮም። ሕጂ ንክርስቶስ ተሓጽያ እንታይ እያ ዘላ? እቲ መርዓ ኣይተፈጸመን ኣሎ። ሽዑ ክትከይድ ከላ ግን እቲ መርዓ ክኸውን እዩ። መርዓ ማለት እታ ማሕበርን ክርስቶስን ዝራኸብሉ ዘመን እዩ። ሽዑ እንታይ ሂብዋ? ብል ዝበለ ሻሽ ከዲንዋ እዩ። እሱ ኸኣ እንታይ? ናይ ጽድቂ ክዳን ከዲንዋ እዩ። ሃሌሉያ። ናይ ጽድቂ ክዳን ተኸዲንካ ኣለኻ እስከ በሎ በኢየሱስ። ሻሽ ተኸዲንኪ ኣለኺ እስከ በልዋ በኢየሱስ ክርስቶስ ስም። ጻዕዳ ብን ዝበለ ሻሽ ተኸዲንካ ኣለኻ በሎ በኢየሱስ ክርስቶስ ስም። ሃሌሉያ። ድሕሪኡ እንታይ ኢሉ? ሃሌሉያ። ናብቲ መርዓ እቲ ገንሸል ዝተዓደሙ ብፁዓን እዮም በኢየሱስ። ተዓዲምካ ኣለኻ እስከ በሎ በኢየሱስ ክርስቶስ ስም። ተዓዲምኪ ኣለኺ በልዮ። ሃሌሉያ። ኣብቲ መርዓ እቲ ገንሸል ተዓዲምካ ኣለኻ። ንስኻ ዕዱም ኢኻ። ንስኺ ዕድምቲ ኢኺ። ዕልል በሉ። ሃሌሉያ። ሃሌሉያ። ኣብቲ መርዓ እቲ ገንሸል ተዓዲምና ኣለና። ሃሌሉያ። ኢየሱስ ጎይታ እዩ። ብን ዝበለ ሻሽ ተዋህባ እዩ ዝብል ዘሎ። ሃሌሉያ። እሱ ኸኣ ናይ ጽድቂ እዩ። ሃሌሉያ። ድሕሪኡ እንታይ ኢሉ? ሃሌሉያ። ሽዑ እንደገና ኣብቲ ኣየራት እንታይ ኣሎ? ሽልማት ኣሎ ይበሎ። ሃሌሉያ። ሽልማታት ኣሎ። እቶም ንእግዚኣብሔር ዘገልገሉ። ሓወይ ሓፍተይ ንጎይታ ተገልግሎ ዘለኻ ከምቲ መጠን ኣገልግሎትካ ዓስቢ ትወሃበሉ ግዜ ኣሎ እስከ በሉ። ሃሌሉያ። ዓስብኻ ትቕበለሉ ግዜ በልዎ። ዓስብኺ ትቕበለሉ ግዜ ኣሎ በልዮ በሎ በኢየሱስ ክርስቶስ ስም። ሽዑ ክትሽለም ኢኻ በሎ በኢየሱስ ክርስቶስ ስም። ሽዑ ሽልማት ክትወሃብ ኢኻ ይበሎ። ኣሜን። እዚ ኸዓ ከምቲ ሃዋርያ ጳውሎስ ኢልዎ ዘሎ፣ ኣነ ጉያይ ወዲኤ እየ፣ ሃሌሉያ። ኣነ ጉያይ ወዲኤ እየ፣ ሃሌሉያ። ነቲ ዝተውሃበኒ፣ ሃሌሉያ፣ ጉያ ወዲኤ ኣኽሊል ተዳልዩለይ ኣሎ ኢሉ፣ ሃሌሉያ። ኣኽሊል ኣሎ እስከ በሎ በኢየሱስ ክርስቶስ ስም። ኣኽሊል ኣሎ በሎ በኢየሱስ ክርስቶስ ስም። ሽልማት ኣሎ በሎ፣ ሃሌሉያ። ኣኽሊል ተዳልዩሉ ኣሎ ጳውሎስ። ኣኽሊል ተዳልዩልካ ኣሎ ንዓኻ ኸዓ። ኣኽሊል ተዳልዩልካ ኣሎ ንዓኻ ኸዓ። ሃሌሉያ። ዕልል እስከ በሉ። ጎይታ የሱስ ንዓ በሉ በኢየሱስ ክርስቶስ። ጎይታ የሱስ ንዓ በሉ እስከ ብሓንሳብ በሉ። ጎይታ የሱስ ንዓ ማራናታ በሉ። ጎይታ የሱስ ንዓ ማራናታ በሉ። ሃሌሉያ። ሃሌሉያ። ድሕሪኡ ሃሌሉያ። እዚ ነገር ምስ ተፈጸመ፣ ሃሌሉያ። ኣብታ ትሕቲኣ ዘላ እስከ ኣንብበለይ። ኣብታ ትሕቲኣ ዘላ ኣብ ኣምበላይ ፈረስ ተሰቒሉ ቀይሕ ክዳን፣ ቀይሕ ብደም ዝተዓሰለ ክዳን ተኸዲኑ ትብል ኣላ፣ ሓቀይ ምሻማ? ኣብታ ትሕቲኣ ድያ ቀጽል እስከ? ኣብኣ ዘላ። ሰማያት ከኣ ተኸፊቱ ርኤኹ፣ እንሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ኸኣ እሙንን ሓቀኛን ይበሃል፣ ብጽድቂ እውን እዩ ዝዳንን ዝዋጋእን። ኣዒንቱ ከም ሃልሃልታ ሓዊ እየን፣ ኣብ ርእሱ እውን ብዙሕ ዘውድታት ኣለዎ። ብጀክኡ ሓደ እኳ ዘይፈልጦ ጽሑፍ ስም ድማ ኣለዎ። ብደም እተዓለሰ ክዳን ተወንዚፉ እዩ፣ ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከኣ ጻዕዳን ጽሩይን ሻሽ ተኸዲኖም ኣብ ኣምበሌታት ኣፍራስ ተቐሚጦም ሰዓብዎ። ካብ ኣፉ ኸኣ ነህዛብ ዝወቕዓሉ በሊሕ ሰይፊ ይወጽእ፣ ንሱ ብበትሪ ሓጺን ክጓስዮም እዩ። ነቲ መጽሞቕ ወይኒ ናብቲ ብርቱዕ ቁጥዓ ኩሉ ዝኽእል ኣምላኽ ከኣ በቃ። ንሱ ይረግጾ። ኣሜን። ሕጂ እግዚኣብሔር ይመስገን። ኣብዚ ኸ እንታይ እዩ ዘረዳእና? ኣብቲ ናይ ጎይታ የሱስ ክርስቶስ ናብ ምድሪ ዝመጻሉ እዚ ሕጂ። ሕጂ እዚ ናይ ምድሪ ዝመጻሉ ኸማን ከመይ እዩ እንተ ደኣ ኢልኩምኒ፣ ሕጂ ቤተ ክርስቲያን እትዮም ሪእኹሞም ኣለኹም፣ እቶም ጻዕዳ ክዳውንቲ ኣብ ኣምበላያ ፈረስ ተሰቒሎም ዘለዉ፣ እታ ቤተ ክርስቲያን እንደገና ናብ ምድሪ ክተመሓድር ክትመጽእ እያ። እዚ ኸኣ 1000 ዓመት ይበሃል። ናይ ክርስቶስ ኣብ ምድሪ ግዝኣት 1000 ዓመት ይበሃል። እዚ 1000 ዓመት ከኣ እንታይ እዩ? እንታይ ኢሉ ኣብ ኢሳያስ? ኣብቲ ቅዱስ ከረነይ እኩይ ዝበሃል ዝገብር የለን ኢሉ ኣሎ። ሃሌሉያ። ኣንበሳ ምስ ጤለበጊዕ ብሓንሳብ ሳዕሪ ክበልዑ እዮም። ቆልዓ ህፃን ኣንዳ ከይሲ ኣእዳዉ እንዳተመከወት እዩ። እቲ ተመን ኣይክነኽሶን እዩ። ኣብቲ ቅዱስ ከረነይ ሰብ ኣብ ሕተይ ክዕድም እየ ኢሉ ኣሎ። ሃሌሉያ። ሰብ ኣብ ሕተይ ገይረ ክዕድሞም እየ ኢሉ ኣሎ። ሃሌሉያ። ንህዝበይ ኢሉ ኣሎ። እዚ ኸዓ ኣብዚ ምድሪ እዚ ኣብዘን 1000 ዓመት ኣብታ ምዕራፍ 20 ዲያብሎስ ነቶም ህዝብታት ዘስሕት ዝነበረ፣ ክፉእ ዝገብር ዝነበረ ዲያብሎስ ተኣሲሩ ስለ ዘሎ፣ ኣብዚ ምድሪ እዚ ኣድሚኒስትሬሽን ናይ ክርስቶስ ክኸውን እዩ። እዚ ሪሊ ሓቂ እዩ። እዚ ናይ ክርስቶስ ከኣ መንግስቲ ከኣ ኣብዚ ምድሪ 1000 ዓመት ክነግስ ከሎ፣ ቤተ ክርስቲያን ኣብዚ ምድሪ እዚ ክተመሓድር እያ። ኩሎም እቲኦም ቤተ ክርስቲያን ኣብ ዘለዉ ነገስታትን ካህናትን ኮይኖም ከገልግሉ እዮም ኣብዚ ምድሪ እዚ። እስከ በሎ፣ ንስኻ ካህንን ነገስታትን ኮይንካ ክተገልግል ኢኻ ኣብዚ ምድሪ በሎ። ኢየሱስ ኣብታ 1000 ዓመት ክመጽእ ከሎ፣ ንስኺ ክተገልግሊ ኢኺ ካህንን ነገስታትን ኮይንኪ ኣብዚ ምድሪ እዚ ክትነግሲ ኢኻ። ሃሌሉያ። ምስ ክርስቶስ። ሃሌሉያ። ክብሪ ንኣምላኽ ይኹን። ስለዚ ኣብዚ ምድሪ ዘሎ 1000 ዓመት ምንጋስ እንታይ ኣሎ? ፖለቲካዊ፣ ኢኮኖሚካዊ ምምሕዳር ኣድሚኒስትሬሽን ብናይ ክርስቶስ እዩ ክትካእ። ኣሜን። ኣሜን። ስለዚ ከምቲ ኣብ ትንቢት ዳንኤል ዘሎ ምስሊ ፍርቂ ነብሱ ርእሱ ወርቂ፣ ካብ ኣፍ ልቡ ደረቱ ኣስራዚ፣ ካብኡ ብሩር፣ ካብኡ መሬት እናበለ ዝዛረብ፣ እዚ ምስሊ እዚ ኸዓ ረእኽዎ ይብል። ሃሌሉያ። ድሕሪ እንደገና ንእሽተይ እምኒ መጽያ ነቲ ምስሊ ዳዕመኸቶ ይብል። ሃሌሉያ። ንሳ ድማ ዓብዪ ኸረን ኮነት ይብል። እዚ ኸዓ መንግስቲ ናይ ክርስቶስ ብኽብሪ ብዕብየት ዝገዝኣሉ ዘመን። ኣብዚ 1000 ዓመት ንሕና ኣለና። ኣብዚ 1000 ዓመት ንስኻ ኣለኻ። ሃሌሉያ፣ ሃሌሉያ፣ ሃሌሉያ። እታ ናይ መወዳእታ ክተንብበለይ ወዲየ ኣለኹ። እታ ናይ መወዳእታ ኣብ ወንጌል ሉቃስ 21:35 ክሳዕ 36 ኣንብበለይ፣ በዚኣ ክንውድእ ኢና። ሃሌሉያ። ግናኸ እታ መዓልቲ እቲኣ ኣብ ኵላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነፍስኹም ተጠንቀቑ። ስለዚ ካብዚ ዝመጽእ ኵሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ፣ ኩሉ ሳዕ እናጸለኹም ንቕሑ። እዚ ቃል እዚ ሕጂ እንታይ እዩ ዝዛረብ ዘሎ? ክብሪ ንኣምላኽ ይኹን። ሕጂ ንሕና ኣብዚ ምድሪ እዚ ብዙሕ ነገር ኣሎ ዝሕዘና፣ ብዙሕ ነገር ዝሕዘና ኣሎ። ወላ ሓደ ዋላ ሰባት ይጥወይዎ ነቲ ቃል ናብ ድላዮም የምፅዎ፣ እቲ ቃል ግን ቃል ኣምላኽ ንሱ ይሓልፍን እዩ። ምኽንያቱ ከመይ እንድሕር ኢልኩምኒ፣ ኩሉ ሰብ ክርስትያናት ክኸዱ እዮም ዝብል ሕቶ እንድሕር ኮይኑ፣ እቶም ምስ ጎይታ ዝተዳለዉ ጥራይ፣ እቶም ዝነቕሑ ጥራይ። ጎይታ ኣጠንቂቑ ኣሎ፣ ንቕሑን ጸልዩ ዝተዳለኹም ኩኑ ኢሉ ዘሎ ንሱ እዩ። ምኽንያቱ ገለ ሰብ ብሓልዮት ሓዳር፣ ገለ ሰብ ብስስዐ፣ ገለ ሰብ ብኹነታት፣ ገለ ሰብ ብተፈላለየ ነገር ተታሒዙ ክጸንሕ ስለ ዝኽእል። ሃሌሉያ። ኣተይታ ክብለኩም ጸኒሐ፣ ጎይታ ንዓባ ተበገስ ክብለካ ከሎ፣ ንስኻ ግን ምስ ጣውላ ዝላገብ መስማር ኮይንካ፣ ወይ ድማ ክዳን ምሽ ሓቀይ ከምዚ ጌርካ ትሰፍዮ ምሽ፣ ተሰፊኻ ምስ መሬት እንድሕር ጸኒሕካ ክትብገስ ኣይትኽእልን ኢኻ። እዚ ኸዓ ሓቂ እዩ። ኩሉ ክርስትያን ክኸይድ ኣይክእልን እዩ። ኩሉ ሰብ ኣይክንጠቕን እዩ። ከመይ እንተ ደኣ ኢልኩም ንኾይኩም፣ ጎይታ የሱስ ክርስቶስ ተዛሪቡ እዩ ባዕሉ። ጎይታ የሱስ ክርስቶስ ክዛረብ ከሎ ኣብ 25 እተን ሓሙሽተ ደናግል እተን ሓሙሽተ ዓሽ ኢልወን ኣሎ። ሃሌሉያ። እቲአን እንታይ ኮይነን? እቲ ኣብ ውሽጠን ዝነበረ ዘይቲ ኣጥፍኤንኦ፣ ኣብ ውሽጠን ዝነበረ መንፈስ ቅዱስ ኣጥፍኤንኦ። ብምንታይ? ብቢዝነስ፣ ብናይ ዓለም ኩነታት ተጠላሊፎም። ሽዑ ጎይታ ምስ መጸ እንታይ ኮይኖም? መገዲ ተዓጽዮም ከይዳ ቤተ ክርስቲያን። በዚ ምኽንያት እዚ ስለዚ ተጠንቀቑ ይብለና ኣሎ። ስለዚ ጎይታ እንታይ ንቤተ ክርስቲያን ሕጂ ድማ ሓይሊ ክትረኽቡ፣ እሞ ጎይታ ክሳዕ እንዴ ከም ዘፍቅረና፣ ሓይሊ ክትረኽቡ ጸልዩ፣ ንቕሑ ይብለና ኣሎ። ኣሜን። ስለዚ እግዚኣብሔር ይመስገን፣ እቲ ትምህርተይ ከም ዝብለኩም ዘለኹ ብዛዕባ ጎይታ ምጽኣት ክንሓስብ፣ እንደገና ብዛዕባ ምጽኣት ጎይታ የሱስ ክርስቶስ ሓሲብና ክንነቅሕ ከም ዘለና፣ ምልክታት መወዳእታ ዘበን ክነስተውዕለሎም ከም ዘለና፣ ድሕሪኡ እንደገና ኸ ንሕና ክንከይድ ምዃንና ንኸደሉ ሃንደበታዊ። ስለዚ ምስ ጎይታ ከም ንኸይድ ዝሕብረኩም ኣለኹ። ድሕሪኡ ሃሌሉያ ክንነቅሕ ከም ዘለና ኩላህና ሓፍ ንበል። ሃሌሉያ፣ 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 ሃሌሉያ። ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። በጌታ በኢየሱስ ክርስቶስ። እስከ እታ መዝሙር ዓንተወይ ሓፍትና ትዝምራ ዝነበረት መዝሙር ንዓ እንዳዘ